ሰላም፣ ከመይ ውዒልኩም እንዳበልና፣ እዚ ሕጂ ናባኹም ነቕርቦ ዘለና ታሪኽ ኣብ ህሉው ኩነታት ዝተመርኮሰ ምዃኑ ክንሕብር ንደሊ። ናይ ህይወተይ ታሪኽ ተዓፊኑ ዝተረፈ፣ ግን ከኣ ኣብዚ ሕጂ ተመስሪቱ ዘሎ ጥጡሕን ምቹእን ሓዳር ከብጽሓኒ ዝኸኣለ ፈተና እየ ክነግረኩምን ከዘንትወልኩምን ካባይ ከኣ ክትመሃሩ ኢለ ስለ ዝሓሰብኩ እየ ኣብዚ ቻነል ቀሪበ ታሪኽ ህይወተይ ዝነግረኩም፣ ከይሓባእኩ ከኣ ዘዕልለኩም ዘለኹ። ዕድመይ ክነግር ፍቓደኛ ኣይኮንኩን፣ ግን ኣብ ክሊ 30 ክሳዕ 35 ዘሎ ዓመት እዩ። ገና ንእሽተይ እንከለኹ እየ። ኣቦይ ናተይ ዘርኢ መታን ክርኢ፣ ሓድጉ ክፈልጥ መታን ከሎ እውን ክጸግበሎም ብምባል ኣብ ሓዳር ዝሳኽተተኒ። ኣብ ሓዳር እውን ከመይ ከም ዝኾንኩ ክዕዘበንን ምስ ሰበይተይ እንታይ ዓይነት ኣካይዳ ይኸይድ ከም ዘለኹ ኸኣ ኩሉ ኣብ ገዛ ኮፍ ኣቢሉ እዩ ዝምዕደንን ዝግስጸንን ዝነበረ። ኣቦይ ነዛ ንዓይ ንሰበይተይ ኢሉ ዘምጽኣ ካብ ሓደ ቀረባ ዘይኮነ ዓርኩ ግና ሰብ ብሰብ ክትምርዖ ከም ትደሊ ምስ ፈለጠ እዩ ናባይ ኣልጊብዋ። እዛ ጓል እዚኣ ናታ ባህርያት፣ ናታ ጠባያት እንታይ ምዃኑ ከይፈለጠ ኣቦይ ምሳኣ ክትምርዓው ኣለካ ብምባል ኣብቲ ትምህርተይ ከይወዳእኩ ዝኣተኽዎ ሓዳር ሰላምን ቅሳነትን ክስእነሉ እየ ጀሚረ። ኣነ ኸኣ ብተፈጥሮይ ድየ ዋላስ ኣተዓባብያይ እዩ ከምኡ ኮይኑ፣ ኣቦይን ኣደይን ድበሉኒ ነገር ረጊጸ እንተኸይደ ዝሓሰብክዎ ኣይሰልጠንን፣ ድገበርክዎ ኸኣ ተሳኺዕለይ ኣይምለስን። ከምኡ ስለ ዝኾንኩ ኸኣ እየ ነዛ ዘምጽኣለይ ኣቦይ ሱቕ ኢለ ክቕበላ በረኸት እዩ ኢለ ዝሓሰብኩ። እንተኾነ ግን ካብ መዓልቲ ናብ መዓልቲ ዓመት ኣብ ዝገበርናሉ እዋን እዛ ጓል ጥንሲ ክትሕዝ ኣይደለየትን። ነቦይ ከኣ ከምዚ ኢልካ ምንጋር ሕፍረትን ንዕቐት ከኣ የስዕበለይ ምዃኑ ስለ ዝተረድኣኒ ነዛ ጓል ብመሃረምትን ዓው ብዝበለ ቆይቓ ዝመስል ዘረባ ክዛረባን ጀመርኩ። ንሳ ግን ፈጺማ ዘይትሰምዕ ጓል ኣንስተይቲ ኮይና እያ ቀሪባትኒ። እምበሺ ደኣ ክሃርማ እንከለኹ ግብረ መልሲ ናታ በቲ ሒዛቶ ዘላ ንዓይ ክትሃርመኒ፣ ኣንታ ቆልዓ፣ ኣንታ ንእሽተይ፣ ኣንታ ሓሳስ ልደ ናይ ገዛይ፣ እስኻ ንዓይ ከምዚ ኢልካ ክትሃርመኒ ብምባል እያ ኣብ ገዛ ረስሊንግ ድመስል ባእሲ ድፍጠር ዝነበረ። ኣቦይ ትካል ስለ ዝነበሮ ብዙሕ ግዜ ኣብ ገዛ ኣይገብርን እዩ ነይሩ። ኣብታ እዋን እቲኣ ግን ሰራሕተኛታቱ ጽቡቕ ገይሮም ይሕዝሉ ከም ዘለዉን ትካሉ ኸኣ ጽቡቕ ኣታዊታት የእቱ ከም ዘሎን ምስ ተረድአ ንሓደ ክልተ ሰሙን ዝኣክል ካብ ገዛ ናብ ኣዕሩኽቱ ደኣ እምበር ናብ ስራሕ ድወፍረሉ እዋናት ውሑድ ግዜ እዩ ነይሩ። ከምዚ ድምጽታት ክነውጽእ እንከለና ኸኣ ይሰምዓና እሞ ብጉያ ናባና መጺኡ፣ "ኣቱም ደቂ እንታይ ኢኹም ኮይንኩም? ዋእ ንዑባ ሕጅስ ሕልና ግበሩ። መዓልቲ መዓልቲ ባእሲ እንታይ ኢኹም ኮይንኩም?" ብምባል ናባይ እንዳጠመተ፣ "ሀዚ ወደይ እንታይ እያ ገይራ? ናትካ ቆይቐ ጥራይ እሰምዕ ዘለኹ" ኢሉ ክሓተኒ እንከሎ፣ "ባባ ዝኣዘዝክዋ ነገር ኣይትገብሮን እያ ዘላ። ስለዚ ኣነ ወይ ንሳ ወይ ኣነ ኣብዚኣ ክነብር እየ። እምበር ከምዚ ኢልካ ህይወት ክቐጽል ኣይደልን እየ ኣነ። ክጭነቕ ካብ ብንእሽተይ ኣብዚ ሓዳር ዲኻ ኣእቲኻኒ ዋላስ ክሕጎስ ኢኻ ኣእቲኻኒ? ስለምንታይ ኢኻ ባባ ዘይትሰምዓኒ? ብመጀመርትኡ እውን ንእሽተይ እየ ዘለኹ እንዳበልኩኻ እየ ናብዚ ሓዳር ኣእቲኻኒ ዘለኻ። እታ ቆልዓ ዘይከውን ዘረባ ኣይትዛረብ። ንእሽተይ ኣይኮንካን። ክንዳኻ ከለኹ እየ እኮ ኣነ ሰለስተ ቆልዑት በጺሐ። ሕጂ ኸኣ ውለደለይ ክትብለካ ደኣ እምበር ካልእ ደልያ እኮ ተቋይቐካ ትህሉ ኢለ ኣይጥርጥርን እየ ኣነ" ብምባል እቲ ንልበይ ተንኪፍኒ ዘሎ ሓሳባት ከቀሳቕሶ ጀመረ። ኣነ እውን "ባባ ደሓን ሕጂ ሓንሳብ ኣይትሓዘለይ፣ ኣብ ሳሎን ጽንሓኒ፣ ኣነ ዘረባ ወዲኤ ክመጸካ እየ፣ ዝዛረበካ ነገር ኣለኒ" ኢለ ብትሕትና ክወጽእ ሓተትክዎ። ንሱ እውን "ሕራይ ጽቡቕ፣ ጽበየካ ኣለኹ ኣነ ካብ ሳሎን፣ ቀልጢፍካ ምጻኒ" በለኒ። ንዓኣ ድማ "ንዒ ትሰምዕኒ ኣለኺ? ሕጂ ኣቦይ ተዛሪብኒ ትም ዝብለኪ ኣብነት የብለይን። መስተ ምስታይ ተቋርጽዮ ዲኺ ዋላስ ኣይተቋርጽዮን ኢኺ? ቀዳማይ ነገር ከይተፋለጥካ ምምርዓው እውን እዚ እንድዩ ጸገሙ። ደሓን ኣነ ኣርኣያ ንኣሕዋተይ ክኸውን እየ። ንስኺ ግን ተቋርጽዮ ዲኺ ዋላስ ኣይተቋርጽዮን ኢኺ? ተቋርጽዮ ተኾንኪ ጽቡቕ፣ ዘይተቋርጽዮ ተኾንኪ ኸኣ ካብዚ ገዛ ክትወጺ ትኽእሊ ኢኺ። ንዓይ ከተጨንቕኒ ኣይኮንክን ናብዚ ገዛ መጺኺ ዘለኺ። ብገዛእ ገዛይ ክጭነቕ ኣይኮንኩን ኣነ" ኢለ ዓውዓው ኢለ ካብቲ ገዛ ወጻኹ። ናብ ኣቦይ ብምኻድ ከኣ፣ "ኣቦይ፣ ብዛዕባ እዛ ጓል እዚኣ ዘይፈለጥካዮ ብዙሕ ነገር ኣሎ። ቀዳማይ ነገር መስተ እንዳሰተየት ንዓይ ጦቕ ኣቢላትኒ ኣላ። ንስኻ ኣምሲኻ ኣብ ትኣትወሉ እዋን ድሕሬኻ እኮ ትኣቱ። ተረዲእካ ኣሎ ድዩ ባባ? ስለዚ ምስዛ ጓል እዚኣ ወይ ኣፋትሓኒ ወይ ከኣ ባዕለይ ካብዚ ገዛ እዚ ሃጽ ኢለ ክወጸልካ እየ። ሓድግኻ ከይረኣኻ ከኣ ክትመውት ኢኻ" ኢለ ሓሪቐ ብስምዒት ተዛረብክዎ። ኣቦይ ሓድግኻ ከይረኣኻ ክትመውት ኢኻ ስለ ዝበልክዎ ንዓይ ከምዚ ክትፈድየኒ ኢሉ ተሲኡ ጽፍዒት ገይሩ ክሳዕ መሬት ድላገብ እዩ ገይርኒ። ነቦይ ብኸምዚ ዓይነት ፍልጠት ኣይፈልጦን እየ። እንታይ ከም ዝኾንኩ ቀልጢፈ ስምዒታዊ ስለ ዝኾንኩ ድየ ዋላስ እንታይ እዩ ከምዚ ገይሩ ክጸፍዓኒ ኣይክእልን እዩ ብምባል ሓሪቐ ካብቲ ገዛ ወጻኹ። ኣብዚ ግዜ እዚ እውን እዛ ጓል ካብቲ ናይ መስተ ኮነ ናይ ሽጋራ ወልፍታት ክትወጽእ ኣይከኣለትን። ሓዳርና እውን ንኸባቢ 2 ዓመት ክቕጽል ተገደደ። ኣቦይ ስለ ዘይተሰማምዓሉ ኣነ ነቲ ሓዳር ከፍርሶ ኣይከኣልኩን። ኣብቲ ካልኣይ ዓመት እንዳቐጸልና ከለና ድማ ጥንሲ ከም ዝሓዘት ትነግረኒ። ግዜ ጥንሳ ኣኺሉ ማለት ድዩ ኢለ እውን ክቖጽር ጀመርኩ። መዓስ ርክብ ከም ዝፈጸምና ኣይዝከረንን እዩ፣ ግን ጥንስቲ ከም ዝኾነት ሓበረትኒ። በቃ ኣሜን ኢልካ ምቕባል እዩ ኢለ እውን ግዜ ሕርሳ ክሳዕ ዝኣክል ዘድልያ ነገር ክንክን ክገብረላን ብዙሕ ነገር ክእዘዛን ጀመርኩ። ከምኡ ኮፍ ኢላ ዘይትፈልጥ በዓልቲ ቤተይ ዓቕሊ ገይራ ኮፍ ምስ በለት ወዛን ኣካላታን ክምለስ ብሓንሳብ እየ ርእየዮ። እዚ ዶ ይሕሸክን? ስለምንታይ ኢኺ ዘይትሰምዕኒ ንዓይ? ንዓኺ ንጥዕናኺ እኮ ድየ ሓልየልኪ ዘለኹ ኢለ እውን ትሕት ኢለ ክዛረባ ከለኹ ንስኻ ንዓይ ኣይትምዕደኒ ኢኻ ሓራይ ብምባል ሓሪቓ ትምልሰለይ እያ ነይራ። ግዜ ሕርሳ ኣኺሉ ንዓይ ዝመስል ገጅፍ ቆልዓ ወለደትለይ። ነቦይ ከኣ ብምርኣይ ሓጎሱ ኣብ ገጹ እየ ርእየዮ። ሓቒፉ ክጸግቦ ኣይከኣለን። እንተኾነት እዛ ሰበይተይ ግን ወርሓት ናይ ምጥባቡ ምስ ኣኸለት ገዲፋትለይ ኣብ ገዛ ናበይ ከም ዝኸደት ሽርብ በለትኒ። ኣቦይን ኣደይን ንዓኣ ክደልይዋ የእጋሮም ክሳዕ ዝነቅዕ እዮም ኮይኖም። ኣነ እውን ሓሳባተይ ተመቓቒሉ ናበይ ከም ዝኸይድ ጠፊእኒ ኣብ ገዛ ተዓኒደ ምስ ውሉደይ እንዳተጠማመትኩ ኣበይ ከይዳ ትኸውን? ንዓኻ ነጊራትካ ዶ ትኸውን ዝወደይ? በጃኻ እባ ንገረኒ፣ በጃኻ እባ ኣይትሕብኣለይ። ናበይ ከይዳ ትበሃል? እንታይ ስለ ዝበደልክዋ እየ? ኢለ ምስ ውሉደይ ዓይኒ ንዓይኒ እንዳተጠማመትኩ ኣዒንተይ ብንብዓት ተሓጺቡ ኣብ ርእሲኡ እንዳወደቐ በቃ ዝወደይ ኣነ ክንዲ ኣቦን ክንዲ ኣደን ክኾነካ እየ። ሰብ ኢልካ ኣይእመንን እዩ። ከምዚኣ ንኽትገብር እያ ምሳይ ቀሪባ ኢለ ኣብ ልዕሊ ኣዋልድ ዘለኒ ኣረኣእያ ኣዝዩ ትሑት ክኸውን ጀመረ። እዛ ሰበይተይ ኣዝያ ናይ መስተ ሰብ እያ ነይራ። ሰኽራም፣ ኣቦይን ኣደይን ስለ ዘይርእይዋ እዮም ደኣ እምበር ሽጋራ እውን ተትክኽ እያ። ኣብ ናብራይ ብዙሕ ሽግር እዩ ነይርኒ። ምስ እዛ ሕጂ በዓልቲ ቤተይ ኮይና ዘላ ጠቕላላ እያ ዘይትራኸብ። ዋላ እውን ናይ ሓዳር ሓላፍነት ከተሳኽመን ዘይትኽእል ሓንቲ ሰኽራም ዶ ክብላ ዋላስ ኣትካኺት ሽጋራ፣ በቃ ብምንታይ ከም ዝገልጻ ኣይፈልጥን እየ። ቶታሊ ምሳይ ዘይትኸይድ ሰብ እያ ነይራ። ወደይ ሒዘ ንዓመታት ምሉእ ከዕቢ ነቦይ ሰብኣይ ምዃነይ መታን ከርእዮ ምስ ቆልዑት ዝሕዛ እንዳገደፍኩ ኣነ ስርሐይ እንዳሰራሕኩ ካብ ኣቦይ ተቐላባይ ከም ዘይኮንኩ ከርእዮ ብዙሕ ነገር እየ ጽዒረ። እንተኾነ ግን ኣደይ ሓደ ነገር ኢላትኒ፣ ዝወደይ ሰብኣይ ምዃንካ ይፈልጥ እየ። ሕጂ እውን ንስብእነትካ ክትንክፍ ኢለ ዘይኮንኩ፣ እዚ ውላድ ግና ውላደይ እዩ። ስለዚ ፍረ ብርክኻ ክሳዕ ዝኾነ ከም ወደይ ከዕብዮ ይኽእል እየ። ኩሉ እቲ እትሰርሖ ኣኻኺብካ ናባይ ኣምጽኣዮ። ኣነ ኸኣ ልክዕ ከም ኣዲኡ ኮይነ ከዕብዮ እየ። ወረገይ ልዕሊ ኣዲኡ ኮይነ እምበር ወደይ ዕጡቕ መዓንጣ እዩ። ንሳ ግን እንታይ እሞ ክብላ እየ? ከምዚ ኢላ ንወደይ ካብ ኢድ እተን ዘይፈልጥኦ ብገንዘብ ድሕዛ ጥራይ ዝነበራ ዴይኬራት ካብአን መንጢላ እያ ምስኣ ክትሕዞ ዝወሰነት። ከምዚ ኢለ ደገ ደገይ እንዳሰራሕኩ ብኸቢድ ፈተናታት እየ ዝሓልፍ ነይረ። እንተኾነ ግን ካብዚ ህይወት እዚ ወጽየ ጽቡቕ ዝኾነ ህይወት እየ ዝመርሕ ዘለኹ። ንዓይ ትመስል ንወደይ ከኣ ልክዕ ከም ወዳ ገይራ እተዕቢ ኮታስ ኩሉ ነገር ትኾነለይ ሰበይቲ የእትየ ኣዝዩ ብሉጽ ህይወት እየ ጀሚረ ዘለኹ። ይኹን እምበር እቲ ናይ ትማሊ ህይወት ንዓይ ኣዝዩ ከቢድ ብድሆ ስለ ዝነበረ ክሳብ ሕጂ ብተደጋጋሚ እንዳተደጋገመ ከመይ ገይረ እየ ምሉእ ብምሉእ ክኣሊ ወይ ከኣ ክነብር ዝኽእል እንዳበልኩ ንነብሰይ ኣብ መልሲ ዘይርከቦ ዝመስል ውቅያኖስ የእትየ እየ ዝርከብ ዘለኹ። ድሕሪ 5 ዓመት ኣብ ኤርትራ ምስ ውላደይ እንከለኹ ኣነን ኣደይን ናብ ኢትዮጵያ ክንወጽእ ከም ዘለና የሕዋተይ እውን ፕሮሰስ ገይሮም ንኽልቴና ክወስዱና ምዃኖም ቃል ኣትዮምልና ስለ ዝነበሩ ናብ ኢትዮጵያ ወጺና ኣብ ከባቢ የተባበሩት ዝርከብ ገዛውቲ ኢና ንነብር። ንነዊሕ ከኣ ኣብኡ ጸኒሕና። ንወደይ ክብል ብዙሕ ላዕልን ታሕትን ክብል እየ ጀሚረ። ፕራይቨት ትምህርቲ የእትየ ከኣ ቀዳማይን ካልኣይን ክሳዕ ሳልሳይ ድመሃር ኣብ ፕራይቨት ክላስ የምህሮ ነይረ። እቲ ኣሕዋተይ ድሰዱልና ዝነበሩ ናብ ገዛ ክራይን ነደይ ንዝጠቕማ ነገር ክገዛዝኣላ ደኣ እምበር ካብኡ ተንኪፈ ኣይፈልጥን እየ። ካብቲ ኣነ ብደገ ደገይ ራይድ ሰሪሐ ዘምጽኦ ገንዘብ ንወደይ ናይ ክዳኑን ናይ ጫምኡን ናይ ኩሉ ነገራት ትምህርቱን ካብቲ ኣነ ሰሪሐ ደእትዎ እየ ደውጽእ ነይረ። የሕዋተይ ስራሕ ግደፎ፣ ባዕልና ክንኣልየካ ኢና። ኣብዚ ምስ መጻኻ እውን ኮ ክትሰርሕ ኢኻ። ኣብዚ ከምዚ ንሕና ንኣልየካ ዘለና ደኣልየካ ሰብ የለን። ንግዚኡ ግን የዕርፍ፣ ኮፍ በል፣ ብዙሕ ራእይታት ጸሓፍ፣ ዕላማኻ እውን ሓደ ጽኑዕ ግበሮ። ብድሕሪኡ ኣብዚ ምስ መጻኻ ክትዕወተሉ ኢኻ። ሕጂ ግን ብዙሕ ድኻም ተዘይደኸምካ ይሕሸካ። ናይ ወድኻ ኸኣ ኣነን የሕዋተይን ኮይና ክንኣልየካ ኢና። ስለዚ በጃኻ የዕርፍ፣ ኮፍ በል። ንዓኻ ዘጋጠመካ እኮ ንዓና ኣጋጢሙና ማለት እዩ። ስለዚ የእምሮኻ ኣስተኻኽል፣ ንዓ በጃኻ ኮፍ በል ኢሎም ለሚኖም ዋላ ኮፍ ከብሉኒ እንተደለዩ፣ ኣነ ግን ዝነበረኒ ጭንቀት ኮፍ ከብለኒ ኣይክእልን እዩ። ስለዚ ወፂኤ ተሰራሕኩሉ ደኣ እምበር ሰብኣይ ዝኣክል ኣብ ገዛ ኮፍ ኢሉ ደኣ መዓስ እዩ ክወግሕ? ንዑ በጃኹም። ካልኣይ ከኣ ጽባሕ እንድሕር ኣዝዩ ጽዕጹዕ ዝኾነ ግጥም እንድሕር ኣለኒ፣ ሎም መዓንቲ ኣጸቢቐ ትሬኒንግ ክገብር ኣለኒ፣ ኤክሰርሳይዝ ክገብር ኣለኒ፣ ነብሰይ ክሃንጽ ኣለኒ። ነብስኻ ምህናጽ ከይተረዳእኹ እንተ ኣትየ ናብቲ ንስኻትኩም ዘለኹሞ ደኣ ከመይ ገይረ እየ ሀ ኢለ ሽዑ ክጅምሮ ዝኽእል? ገለ ግን ፈሊጠ ክመጽእ ኣለኒ። ስለዚ በጃኹም ጠጠው ኣብሎ ኣይትበሉኒ። እንተኾነ ዓቕሚ ነብሰይ እዩ። ብዙሕ ላዕልን ታሕትን ኣየድልየን እዩ። መኪና እየ ዝዝውር ዘለኹ። ኣብ መኪና ኮፍ ኢለ ሰባት ይጽዕን፣ ገንዘብ ይቕበል። እቲ ዝተቐበልኩዎ ኸኣ ንወደይ ይኸውን ኣሎ። ሕጂ ግና በጃኹም ከምኡ ኣይትበሉኒ ኢለ ትርር ኢለ እየ ድምልሰሎም ነይረ። እታ ሕጂ በዓልቲ ቤተይ ኮይና ዘላ ብዛዕባ ሕሉፍ ህይወታ ዋላ እኳ ካብ ካልኦት ሰባት ኣዝዩ ረባሽን ዘጨንቕን ምዃኑ ዝረኣየኒ እንተኾነ፣ ኣነ ግና ዕጉስ ኮይነ፣ ትሑት ኮይነ፣ ኣዝየ ኸኣ ለዋህ ሰብ ኮይነ ክቐርባ እየ ደልየ። ርእየ ከም ዘይረኣኹን ሰሚዐ ከም ዘይሰማዕኩን ኮይነ እየ ዝቐረብክዋ። ናብ ድሕሪት ተመሊሰ ብዛዕባ እታ መጀመርያ በዓልቲ ቤተይ ዝነበረት ከዕልለኩም ከለኹ፣ ክንደይ ሳዕ መስተ ደው ኣብልዮ ኢለ ነጊረያ እየ። ዋላ ንወድና እውን ጽቡቕ ኣይኮነን። ነቶም ብሕጂ ዝመጹ ደቅና እውን ኣተዓባብይኦም ከመይ ምዃኑ ኣንፈትና ከስሕተና እዩ። ስለዚ በጃኺ፣ እቲ ግዜኺ ካብ ኣብ እንዳ ባር እንዳ መስተ ተውዕልዮ፣ ንዓይ እንዶ ሓግዝኒ። ኣነ ስራሕ ምሽ እሰርሕ ኣለኹ፣ ንስኺ ኸኣ ጎኒ ጎነይ ኮይንኪ ገንዘብ ኣክቢ ዋላ እንተበልክዋ ክትሰምዓኒ እያ ዘይከኣለት። ብዙሓት ኣዕሩኽተይ ምምርዓወይ ፈሊጦም፣ ኣንታ ኣብ ግዜ ንእስነቱ ዝተመርዓወ ኢሎም፣ ሓደ ካብ ዓዲ እንግሊዝ፣ ሓደ ኸኣ ካብ ጀርመን ደደዋዊሎም ኩሉ ሳዕ እዮም ዘራስኑኒ ነይሮም። ከመይ ከሎ እሞ ሓዳር? እንታይ ይብል ኣሎ? እምቧእ፣ ሕጂ ደኣ እሞ በሊጽካና ማለት እኮ። ኣንታ ንሕናስ ንምዃኑ ሓዳር ክንገብር ዲና? ኢሎም ኩሉ ሳዕ እዮም ኣብ ኣዲስ ኣበባ ዘጋጠመኒ ከይፈለጡ ድሓቱኒ ዝነበሩ። ኣነ እውን ቅርብ ኢለ፣ ህይወት ከምቲ ዝሓሰብክዎ ኣይጸንሓትለይን። ዘይፈልጣ ሰብ እየ ተመርዕየ። ኣቦይ ደኣ እዩ ኣገዲዱኒ ደኣ እምበር፣ ነዛ ሰብ እዚኣ እኮ ብገለ ገለ ዘረባ እኮ ይፈልጣ ነይረ እየ። ግን በቲ በቲ ኮይኑ በቃ፣ እንተ ብስድራይ ድዩ እንተ ኣነ ኣጋጣሚ ኣፍቂረያ ብዙሕ እየ ተበዲለ። ከፍቅራ ኢለ እውን ብዙሕ ዋጋ እየ ከፊለ። እንተኾነ ግን ንሳ ክትኮነኒ ኣይከኣለትን። ኣሽንኳይዶ ንሳ ንርእሳ ክትከውን ምስ ወለደትለይ እኮ ድሕሪ ሓደ ዓመት ጠንጢናትለይ ዝኸደት። ከምዚ ኢለ ምስ ነገርክዎም ኣዝዩ ብዙሕ ዝኾነ ጭንቀትን በሰላን ከም ዘለኒ ስለ ዝተረድኡ፣ ኣይትሓዘልና በል፣ ንሕና ደኣ ማህረምትኻ ከምዚ ምዃኑ ዘይፈለጥና፣ ንሕና ደኣ ኣብ ሓዳርካ ኣለኻ፣ ኣብ ሓዳርካ ኮንካ ኸኣ ንዓና ክትምዕደና ኢኻ ኢልና ኢና ንሓስብ ነይርና። ዋይ ሓወይ ብምባል ክልቲኦም መጸናንዒ ዝኾነ ቃላት ክህቡኒ ጀመሩ። ብድሕሪ እዚ ግዜ እውን ከጸናንዑኒ፣ ሓገዝ ዘድልየኒ እንተኾይኑ እውን ክሓቱኒ ጀመሩ። ኣብ ከምዚ ህይወት እንከለኹ፣ ሓደ መዓልቲ ብየተቦርት ኣቢለ ናብ ሳፋሪ ፍየል ቤት ኣብ ዝዕጸፈሉ ዝነበርኩ እዋን፣ ከባቢ ሰዓት 6:30 ሰዓት 7 እዩ ነይሩ። መሬት ዓይና ኣብ ትሕዘሉ እዋን ኣዝዩ ቆራርን ኪፍኪፍታ ዝነበሮ ዝሑል ዝኾነ ዝናብ እዩ ነይሩ። ኣብ ሓደ ኣንጎሎ ጽላል ዘርጊሓ ቁሪ ኮይንዋ፣ እቲ ተኸዲናቶ ዝነበረት ክዳን ንቁሪ ዝኸውን ስለ ዘይነበረ ኣዝየ ደንገጽኩላ። ዳርጋ ጥራሓ እያ ነይራ በልዋ። ጨጉራ ፍሪዝ ገይራ፣ የዒንታ ተኾሓሒላ፣ ሰብ ድያ ትጽበ ነይራ ዋላስ ስትረይት እያ ብምባል ተጠውየ ጠጠው ኣቢለ ኣብ ቅድሚኣ፣ "ሰላም ሽኮሪና፣ ደሓን ዲኺ ደኣ?" በልክዋ። ዘረባይ በምሓርኛ ስለ ዘይነበረ ክትምልሰለይ ኣይከኣለትን። በምሓርኛ ብምግባር ከኣ፣ "ሄሎ ቆንጆ፣ እንዴት ነሽ? ምንድን ነው አትሰሚም እንዴ?" ምስ በልክዋ፣ ናብ መኪናይ ቀሪባ ትሕት ኢላ ብምጥማት፣ "ደሓን ዲኻ ዝሓወይ?" በለትኒ ብትግርኛ። ኣነ ኸኣ፣ "እንታይ ደኣ ኣምሓርኛ ድዩ ትግርኛ ኮይኑ መሲልኪ? ኣምሓርኛ እኮ ተዛሪበኪ፣ ቅድም ግን ትግርኛ ተዛሪበኪ ነይረ" በልክዋ። ንሳ እውን፣ "እንታይ ደሊኻ ንገረኒ፣ ቅልጥፍ ኢልካ፣ ማይ ይሃርም ኣሎ" ምስ ሓተተትኒ፣ ኣነ ኸኣ ካብ ርሑቕ እየ ርእየኪ፣ ንዓኺ ክብል እየ ተጠውየ ዘለኹ። ስለዚ ማይ እንዳሃረመ ከምዚ ዓይነት ኣከዳድና ክትክደኒ ቀዳማይ ነገር ጽቡቕ ኣይኮነን። ቁሪ እዩ ከኣ ዘሎ። ንዒ እሞ እተዊ ንገዛ ከብጽሓኪ በልክዋ። መኪና ከፊታ ድሕሪ ምእታዋ፣ ሓቁ ደኣ ተዛረብ፣ ንገዛይ ዘይኮንካስ ገለ ነገር ኢኻ ደሊኻ ዘለኻ ምሽ? በለትኒ። ኣነ እንታይ ከም ዝደለኹ ፈሊጣያ ማለት እዩ ብምባል ድሕሪ ምሕሳብ፣ ዋላ ሓንቲ ኣይደለኹን ኣነ፣ ክሕግዘኪ ጥራይ እየ መጽየ ኢለ መሊሰ ኣብ ርእሲ ሕቶኣ ሽዑ ንሽዑ መለስኩላ። ኖ ኖ፣ ዝበዝሑ ሰባት በዓል መካይን ጠጠው ስለ ዝብሉለይን ምሳይ ከኣ ስለ ዝሓድሩን ዘድልዮም ወሲዶም ከኣ ገንዘብ ሓዲጎምለይ ስለ ዝኸዱ እየ። ብኸምኡ እየ ሓቲተካ። እሱ ኸኣ ከም ስርሐይ ኢለ ስለ ዝሓዝኩ እየ ኣብዚ ሕጂ ሰዓት ካልኦት ዘይረኣኻ። ኣነ እየ ህብብቲ ዘለኹ ኣብዚ ከባቢ በለትኒ። ኣዝዩ ገሪሙኒ። እንታይ ማለትኪ እዩ ህብብቲ? ብስትረይት ምዃን? እዚ ህብብቲ ኣይብልን እዩ። ግን በጃኺ፣ ኣነ ካብዚ ዛሕሊ ጥራይ ዘይኮንኩ፣ ካብዚ ንዘለኣለምኪ በረድ ድገብር ህይወት፣ ንጅማውትኺ ኮነ ንኻልኦት ዓጻጽምትኺ ሓይሊ ዘይህብ ህይወት ከውጽኣኪ እየ ደልየ። ከምዚ ዝበልክዋ ብተደጋጋሚ ኣብቲ ቦታ ብዙሓት ሰባት ከምኡ ስለ ዝርእየ፣ ንዓኣ ግን ኣብታ እዋን እቲኣ በይና ኣብ ኩርናዕ ጠጠው ኢላ ክዳውንታ ንሰብኡት ከም ዝስሕብ ገይራ ተቐሚጣ ስለ ዝነበረት እየ ከምኡ ዝበልክዋ። ብድሕሪኡ ንገዝኣ ኣቢለ ክወስዳ እንከለኹ፣ እንታይ ደኣ ገጽካ ዝሓዘነ ትመስል? ደሓን ዲኻ? በለትኒ። ዋእ፣ ሕጂ ኮንክን ዲኺ ናብዚ መኪና ኣቲኺ ዋላስ ካልእ መዓልቲ ትርእይኒ ኔርኪ ኢኺ? ኢለ ሕቶ ብሕቶ መለስኩላ። ንሳ እውን፣ ኣይ፣ ምስ ብዙሓት ኣወዳት ስለ ንራኸብሲ፣ ገጾም እንታይ ኮይኑ ይጽወግ፣ እንታይ ኮይኑ ፍሽኽ ይብል ስለ ንፈልጥ ኢና። ሕጂ ኸኣ ንስኻ ኣዋልድ ደሊኻ ኣይኮንካን ናብዚ ቦታ ወጺኻ ዘለኻ። እንታይ ኢኻ ደሊኻ ወጺኻ ዘለኻ? በለትኒ። እዛ ጓል ፖለቲከኛ እያ መስለኒ። ዋእ፣ ሓንሳብ እባ ኣፍካ ኣክብለይ ኢለ ደፊረ ተዛረብክዋ። በል ሓራይ ካብዚ መኪና ኣውርደኒ። ናትካ መኪና እውን ኣይተድልየኒ ካብ ምዃኑ ስቕ ኢለ ድየ ይብለካ ዘለኹ። ኣነ ግሉጽ ዘይኮነ ሰብ ኣይፈቱን እየ በለትኒ ፍሽኽ እንዳበለት። ኩሉ ነገር ተሓዊስኒ። ዋእ፣ ክሓተኪ እንዶ ሓንሳብ ይቕሬታ ኢለ መኪናይ ኣብ ሓደ ማርሻቤዲ ኣጸግዕ ኣቢለ፣ ሕጂ ጸሓይ ኣሎ ዋላስ ክረምቲ እንታይ ኣሎ? በልክዋ። ርእሰይ ደንጺኒ ከም ዘሎ እንዳርኣኹ። ኢሂ፣ ሕልሚ ድዩ መስለካ ዘሎ? ናይ ብሓቂ ኢኻ እኮ መኪና ትዝውር ዘለኻ። እንቋዕ በል ከምኡ ኢልካ ምስ ሓንቲ መኪና ኣይተጋጨኻ በለትኒ። ሕጂ ደኣ ማይ ኪፍ ኪፍ ይብል ኣሎ። ኤንድ ካልእ ኸኣ እቲ ሰማይ ከኣ ተደባንዩ ኣሎ፣ ደበናታት ገይሩ ኣሎ፣ ጸሓይ የላን መቸም በለትኒ ፍሽኽ እንዳበለት። ካብታ መዓልቲ እቲኣ ኣትሒዘ ኸኣ ኣነ ምስኣ ብዙሕ ግዜ ክራኸብን ብዛዕባ ህይወታ ኸኣ ከተዕልለኒ ክሓታ ዝጀመርኩ። ንሳ እቲ ስራሕ ካብ ፍቓዳ ከም ዘይጀመረት ነገረትኒ። ድኽነት፣ ጸገምን ተስፋ ምቑራጽን ናብኡ ከም ዝወሰዳ ክትገልጸለይ እያ ጀሚራ። ነዚ ነገራት እዚ ከበጋግሶ ዝኸኣለ ምኽንያት ግን ክሓታ ጀመርኩ። ኣነ ተወላዲት ዓዲ ትግራይ እየ። እዚ ሕጂ ተፈጢሩ ዘሎ ኸኣ ኣይትዝንግዖን ኢኻ ኢለ ይሓስብ። በዝን ወድን ከምዝን እየ። ኣብዚ ስራሕ ብፍላይ ኣብ ኣዲስ ኣበባ ተቖጺርካ ክትሰርሕ ማለት በቃ ድርቡይ ኮይንካ ምንባር ይሓይሽ። ካብ ከምኡ ኸኣ እየ መዓልታዊ ገንዘብ ዘእትወሉ ስራሕ እንታይ ከም ዘሎ ክሓታትት ምስ ጀመርኩ፣ ኣብዚ ዝጸንሓ መሓዙተይ ኣብ ከምዚ ስራሕ ክዋፈር ከም ዘለኒ፣ ንሳተን ኣብ ከምዚ ዓይነት ህይወት ተዋፊረን፣ ገሊኤን ብሕማም፣ ገሊኤን ከኣ ብገንዘብ ሃብቲመን ናተን ድብሎ ገዛን መኪናን ገዚኤን ይርከባ ኣለዋ። ኣነ እውን ዕድለይ ከፍልጥ ኢለ እየ ኣብ ከምዚ ዓይነት ህይወት ኣትየ ዘለኹ። ክሳብ እዚ ሕጂ ሰዓት እኮ ኣብ ጽቡቕ ዝኾነ መነባብሮ እየ ዝነብር ዘለኹ። ማለት መዓልቲ መዓልቲ ልዕሊ 15 ልዕሊ 20 ሽሕ እየ ደእቱ ዘለኹ። ስለዚ ቁሩብ እዩ ተሪፍኒ ዘሎ ደኣ እምበር ከምተን ሃብታማት ኣዋልድ ኣብዚ ኣዲስ ኣበባ ክኸውን ቀሪበ እየ ዘለኹ በለትኒ ሕጉስ ብዝመስል መንፈስ። ኣነ እውን ብተራይ እቲ ዘሕለፍክዎ ኣቦይ ካብ ንእስነተይ ኣትሒዙ ሓንቲ ቆልዓ ኣምጺኡ ከም ዝሃበኒ፣ ብድሕሪ ንሳ እውን ባህርያታ ከይፈለጥኩ ብዙሕ ነገር ምስኣ ክሳቐን ብዛዕባኣ ኸኣ ሕማቕ ነገር ክሓስብን ከም ዘገደደትኒ፣ መወዳእትኡ እውን ልክዕ ምስ ሓረሰት ኣብ ዓመታ ውላደይ ገዲፋትለይ ከም ዝኸደት፣ ኣብዚ ሕጂ ሰዓት እውን ኣበይ ከም ዘላ ከም ዘይፈልጥ ነገርክዋ። ኣዝያ ሓዚና። እንታይ ኮይና ትበሃል እዚኣ ሕጂ? በለትኒ። ኣነ እውን ንሱ እዩ እቲ ሕቶይ። እንታይ ከም ዝኾነት ኣይፈልጥን እየ። ኣቦይ ኮፍ ኢልኪ ብልዒ ስተዪ ስለ ዝበላ፣ ንሳ እቲ ብልዓን መስተኣን ንሕና ዘይፈለጥናዮ ሓደ ዝተደበቐ ነገር ነይርዋ እዩ። እሱ ኸኣ ምስ ብዙሓት ኣዋልድ መሓዙት ብምግባር፣ ምስ ኣወዳት ኣዕሩኽ ብምግባር ህይወታ በቃ ተባላሽዩ። እንታይ እሞ ክብል እየ? ናይ መስተ ሰብ ኮይና። ሽጋራ ልክዕ ከም ዝለካለካ እያ ትመጦ። መስተ ኸኣ ልክዕ ከም ማይ እያ ትሰትዮ። ዝጎደላ ነገር ኣይነበራን። ዝተጨነቐት ሰብ ከኣ ኣይነበረትን። ኣብ ዓዳን ኣብ ገዝኣ እያ ነይራ። ኣይፈለጥን'የ። ናይ ገለገለ ሰብ ብጣዕሚ እዩ ዝገርመኒ ኢለ ከም ዝተገረምኩ ኣብ ገጸይ ኣርኣኽዋ። ደሓን ኣጆኻ፣ ሕጂ ኸ ውላድካ ከመይ ኣሎ? ኢላ ደንጊጻ ሓተተትኒ። ኣነ እውን ናይ ብሓቂ ድያ ትሓተኒ ደላ ብምባል፣ ካባኺ ግን እዚ ሕቶ እዚ ይጽበየኒ በልክዋ። ምኽንያቱ ካብ ሓንቲ ስትሬት ወይ ከኣ ኣመንዝራ ጓል ናይ ሓልዮት ዝመስል ገጽ ቃላት ከተስምዓኒ ኢለ ሓሲበ ዘይፈልጥ በልክዋ። ንሳ ኣመንዝራ ስለ ዝበልክዋ ኣዝያ ተቖጢዓ። ግደፍ እባ፣ ግደፍ እባ ኣመንዝራ እንዳበልካ ውሽጠይ ኣይትጽቀጠኒ። ከምዚ ንኽትብለኒ ድየ ነዊሕ ግዜ ምሳኻ ሻሂ ድሰቲ ዘለኹ? ክትቅይረኒ ኢለ እኮ ምሳኻ ድላገብ ዘለኹ። ካብ ዝፈልጠካ ንላዕሊ ኢኻ ኾንካ ጸኒዕካኒ። እንታይ እሞ ክብል እየ? እዛ ቃል እዚኣ ግን ካባኻ ክትወጽእ ኢለ ኣይሓሰብኩዋን ኢላ ኣብ ገጻ ሓዘን ኣርኣያትኒ። ኣነ እውን ነዊሕ ዓመታት እዚ ናይ ኣመንዝራ ትርጉም ኮነ ተግባረን ስለ ዝፈልጦ ዝነበርኩ ኣዝየ ድጸልአን ነይረ። እዛ ጓል ግን እንታይ ከም ዝኾነት ኣብ ልበይ ኣትያትኒ። ሰባት ኣመንዝራ ኢሎም እዮም ዝፈርዱኒ፣ ግን ሓደ ሰብ ከመይ ከም ዝኾነ ቅድሚ ምፍራድካ እቲ ዝሓልፎ መንገዲ ምፍላጥ እውን ኣዝዩ ኣገዳሲ እዩ ኢለ ዝሓስብ ምስ በለትኒ፣ እዛ ጓል እዚኣ እቲ ድሕረ ባይታኣ ኣቐዲማ ኣዘንትያትለይ ስለ ዝነበረት፣ በቃ ክትልወጥ ነዛ ጓል እዚኣ ኣይሽግራን እዩ። ስለዚ ምስኣ ክነብር ኣለኒ። ኣብ ሰዓት እዚ ምስኣ ክነብር ከም ዘለኒ፣ ልክዕ ከምታ ሰኽራም ሰበይተይ ንዓይ ገዲፋ ናበይ ከም ዝኸደት ዘይፈልጠሉ፣ ኣነኸ ከመይ ኢለ ምስ እዛ ተገዲዳ ትሰትን እሞ ኸኣ ኣብ ውሽጣ ስነ ስርዓት ዘለዋ ሰብ ስድራይ እንዳኣለኹ ምንባር ይኣብየኒ ኢለ ክሓስብ ጀመርኩ። ድሕሪ ዝተወሰኑ ግዜያት እውን ሕቶ ፍቕረይ ኣቕሪበ ምስኣ ክነብር ከም ዝወሰንኩ ነገርክዋ። ኣብቲ መጀመርታ እኮ ንዓይ ክትቅበለኒ ኣይደለየትን። ምኽንያቱ ብዛዕባ ማንነታ ስለ ዘሕፈራን ስለ ዘሰከፋን። እንተኾነ ግን ድሕሪ ነዊሕ ግዜ ናተይ ሕቶ ተቐቢላ ምስኣ ብሰላም ኮይነ ይነብር ኣለኹ። ንወደይ ልክዕ ከም ኣዲኡ ኮይና ክተዕብዮ፣ ንሱ እውን ኣዝዩ ፈትይዋን ካብኣ ዘይፍለን ውሉድ ኮይኑ እዩ ዝነብር ዘሎ። ኣዝየ ተሓጒሰ። ኣብ መጀመርታ ክምርዓው ከለኹ ኣቦይ ኮነ ኣደይ የሕዋተይ እዛ ሰብ እዚኣ ኣብ ብዙሓት ሰባት ኢና ንፈልጣ። ብፍላይ ኣብ ቲክቶክ ብጣዕሚ ቫይራል ትወጽእ ዝነበረት ጓል ኣንስተይቲ እያ። እንታይ ክትገብር ኢኻ ከምዚኣ ኣመንዝራ ሰበይቲ እትሕዝ ዘለኻ ብምባል ተቓዊሞምኒ ዋላ እንተነበሩ፣ ደሓር ህይወትና ምስ ረኣይዎ እቲ ንሶም ተዛረብዎ ኣዝዩ ጌጋ ከም ዝነበረን ተጣዒሶም ከም ዘለዉን ድነገሩና። ሓደ ሰብ ብዝሓለፈ ህይወቱ ጥራይ ክንፈርዶ የብልናን። ምናልባት እቲ ንስኻ ትንዕቖ ዘለኻ ሰብ ንህይወትካ ክቕይር ዝኽእል መፍትሕ ኣብ ኢዱ ዝሓዘ ሰብ ክኸውን ይኽእል እዩ ዝብል ኣብ ሓደ መጽሓፍ ዘንበብክዎ እየ ዘኪረ። ብሓቂ እቲ ትንዕቆ ሰብ እዩ ደሓር መፍትሒ ዝኾነካ። ካልኣይ ከኣ ንውድቀት ትዕቢት ከም ዝቕድማ ኣይንረስዕ የሕዋት። እዚ ኢለ ጥራይ ኣይኮንኩን ካባይ ተማሃሩ ክብለኩም ዝደሊ። እዛ ናይ ቀደም በዓልቲ ቤተይ ማለት ብስድራይ ዝመጻትኒ ኣደ ወደይ ኣብ ኣዲስ ኣበባ ንነዊሕ ዓመታት ካባይ ተፈላልያ ብቐጥታ ናብዚ ከም ዝመጸት ትነብር ከም ዘላን ብዛዕባ ወዳ እውን ትሻቐል ከም ዘላን ብገለገለ ሰባት ሰሚዐ ኣለኹ። ብድሕሪኡ እውን ኣድራሻይ ረኺባ ተኺላ ኣነ ኣብ ዝወጻሉ ሰዓታት ኣብ መኪና እትው ክብል ሽመይ እንዳጸወዐት መጸትኒ። ኣነ እውን መን እዩ ዝጽውዓኒ ዘሎ ብምባል ጥውይ ኢለ ተጠመትክዋ። ንሳ ኮይና ኣዝያ ዓቢራን ኣዝዩ ዓብዩ እከለ ኸኣ ኣብ የዒንታ ገይራ መጸትኒ። እዋእ ኣቲ ኣበይ ደኣ ነይርኪ እዚ ኹሉ? ኢለ ሓቒፈ ድሕሪ ምስዓም፣ በጃኻ ስለ ወላዲትካ ሓደ ነገር ክልምነካ እየ መጺአ ዘለኹ፣ ገጽ ወደይ ከተርእየኒ ይደሊ ኣለኹ በለትኒ። ኣነ ግን ነዚ ንሳ ትሓተኒ ዘላ ሕቶ ክምልሰላ ከም ዘይክእል፣ እንቋዕ ጥራይ ሃለዋትኪ ፈለጥኩ እምበር ካልእሲ ሕጂ ኣይገድሰክን እዩ። እቲ ወደይ ትብልዮ ዘለኺ ኸኣ ኣጥቢብክዮ ጥራይ ደኣ እምበር ኣየዕበኽዮን፣ ናይ ኣደ ነገር ከኣ ኣየርኣኽዮን። ስለዚ ቁጽሪ ተሌፎንኪ እሞ ግደፍለይ፣ ነታ በዓልቲ ቤተይ ኣማኺረ ናባኺ ክምለሰኪ እየ ኢለ ምስ ተዛረብክዋ፣ በዓልቲ ቤተይ ተመሪዕኻ ማለት ድዩ ብድሕረይ? በለትኒ። እወ ተመሪዐ። ከምዚ ኸማኺ ብጽጋባን ዕረፊ እንዳተባህለት ከም ኣድጊ ሱቕ ኢላ እትሃልል ዘይኮነት፣ ተገዲዳ ኣብ ከምዚ ናትኪ ህይወት ዝነበረት፣ ስድራኣ ክትኣሊ፣ መጻኢ ህይወታ ከተጣጥሕ ኢላ ኣብ ዘይፈተወቶ ህይወት ኣብ ከምዚ ናትኪ ዝኣተወት፣ እወ ንዓኣ ተመሪዐ፣ ህይወተይ ከኣ ንለትኪ ኣጢዓቶ እምበር ኣባኽን ኣብቶም የዕሩኽትኽን ዝነበረኒ ቂምታ ክሳዕ ዝቐትለኪ እዩ ነይሩ። ስለዚ ንሳ እያ ከምዚ ገይራ ንዓይ ሃኒጻትን ዘላ ደኣ እምበር፣ ንስኽሲ ዋላ ዋላ እኮ ናይ ሰላምታ ወጅሃት ዋላ ዘይብልኪ። ሕጂ ግና ይቕረ ኢለልኪ እየ። ንወድኺ ክትርእዮን ከይትርእዮን ከኣ ቅድም ወደይ ድዩ ኢልኪ ሕተቲ። ምስ ገዛእ ርእስኺ ግዜ ውሰዲ፣ ደሓር ኣነ ክድውለልኪ እየ ኢለ መኪናይ ኣትየ ገዲፈያ ከይደ ኣለኹ። ባዕለይ ገዲፈያ ከም ዝኸድኩን ኣመንዝራ ኸኣ ደልዩ ደላልዩ ኣብ ዘርኦምን ዓሌቶምን ከባላሽዎም ኢሉ ሰበይቲ የእትው ኢላ ተውርየለይ ከም ዘላ ሰሚዐ ኣለኹ። የሕዋተየ፣ ነዛ ሰብ እዚኣ እንታይ ክገብራ ይኽእል? ከተማኽሩኒ ብትሕትና ይሓተኩም። ካልኣይ ከኣ ክትነብር ኢልካ ብዙሕ ነገር ኢኻ ትሰርሕ። ኣብዚ ሕጂ ግዜ ኸኣ ስራሕ ኮይኑ ተቖጺሩ ዘሎ ናይ ኣመንዝራ ህይወት፣ ስትሬት ኮይንካ ብዙሕ ገንዘብ ምብላዕ ኣዝዩ ሓደገኛ ምዃኑ ክነግረክን እየ ደልየ ዘለኹ የሕዋተየ። ክንድቲ እስኽን ገንዘብ ተእትዎ ዘለኽን ክንድኡ ሕማም ትስከማ ከም ዘለኽን እንዳፈለጥክን ንህይወትክን ኣብ ሪስክ ኣይተእትውኦ። ነቶም ኣብ ከምዚ ዓይነት ህይወት ምስአን እትዋፈሩ ኣወዳት ኣሕዋተይ እውን በጃኹም፣ ጓል ኣንስተይቲ መሳርሒ ናይ ጾታዊ ርክብ ኣይኮነትን። ጓል ኣንስተይቲ ኣኻኻቢት ስድራን ማማቒት ስድራን ምዃና ተረዲእና፣ ነዘን ኣብ ከምዚ ዓይነት ህይወት ዘለዋ የሕዋት ደቂ ኣንስትዮ ክንድግጸለን ለውሃትና እውን ክንገልጸለን ይግባእ እዩ። ብፍላይ ኣብዚ ዝሓበርኩኹም ከባቢ ኣዝየን ብዙሓት ኣዋልድ እየን ዘለዋ፣ ፍቕርናን ለውሃትናን ድንጋጼናን ዝደልያ። ስለዚ ስራሕ እንተለኩም ኣብቲ ናትኩም ስራሕ ኣዋፊርኩም ካብ ከምዚ ዓይነት ህይወት ኣናግፍወን። ተዘይኮይኑ እውን ምስኣተን ተራኺብኩም ልባናዊ ዝኾነ ምኽሪ ሂብኩመን ክትከዱ ብትሕትና ይዕድመኩም። ጽን ኢልኩም ስለ ዝሰማዕኩምኒ የቐንየለይ። ደሓን ኩኑ።